መርሓባ የሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። ሎሚ ከኣ እንታይ ከርእየኩም ይደሊ፣ ብፔይፓል ከመይ ጌርካ ኣብ ዓመት 100 ወይ 110 ክትእቱ ከም ትኽእል። እዚ ከኣ እንታይ እዩ? ሕጂ ቅድሚ ኩሉ እንታይ ንገብር? Freunde werben፣ werben ፔይፓል ክጽሕፍ እየ እሞ ኣብዚ ፔይፓል። So, Empfehlung oder Empfehlung paypal.de, P2P Empfehlung paypal.de ኢልኩም ከማን ክትረኽብዋ ትኽእሉ ኢኹም። እዚኣ ሕጂ ብዝያዳ ኣብ ናይ ጀርመን እያ ትሰርሕ። ብርከ ፔይፓል ካብ ዓዲ ናብ ዓዲ ነንበይኑ ሕጊ እዩ ዘለዎም። ስለዚ ኣብ ናትኩም ዓዲ ፈትንዋ። ኣብ ኩሉ ዓዲ ድያ ትሰርሕ ወይ ኣብ ናትና ጥራይ፣ ኣብ ጀርመን ጥራይ ክነግረኩም ኣይክእልኒ። ኣነ ግን ናይ ጀርመን ስለ ጥራይ ብዝያዳ ዝፈልጥ። እንድሕር ዘይረኸብኩሞ ኣብ ዓድኹም ከኣኒ ኣብ ፔይፓል ደዊልኩም ሕተቱ። መብዛሕትኡ ግዜ ከማን ኣብ ውሽጢ ፔይፓል እንድሕር ኣቲኻ ሊንክ ኣላትካ። እንታይ እያ ትብል እሳ ከኣኒ? Freunde werben ብጀርመን ወይ ድማ ከምዚ፣ ያ፣ recommendation to friends ማለት ስኒ ናብ መሓዙትካ ኣብ ፔይፓል ከም ዝህልዎም ክትሕብር ማለት እዩ። ንዕኦም እንድሕር ነጊርካዮም ከዓ መቑሽሽ ትወሃብ፣ ንስኻን እቲ መሓዛኻን መቑሽሽ ይወሃብ ማለት እዩ። እሱ እዩ እቲ ቀንዲ ዕላማ። እቲ መቑሽሽ ከኣኒ ንዓኻ 10 ቅርሺ እዩ ኣብ ጀርመን፣ ነቲ መሓዛኻ ከዓ 10 ቅርሺ እዩ። እዚ ከዓ ኣብ ውሽጢ 30 መዓልቲ ግን እቲ ፔይፓል ናቱ ዝኸፈቱ ሓድሽ ክጥቀመሉ ኣለዎ። ብውሕዱ ከዓ ብ5 ቅርሺ ክኸፍል ኣለዎ። ስለዚ ኣብ ነናትኩም ውሽጢ ፔይፓል ኣቲኹም ክትፍትሽዎ ትኽእሉ ኢኹም። እቲ ሊንክ ሓንሳ ሓንሳ እትረኽቦ ኢኻ፣ ሓንሳ ሓንሳ ከዓ ኣሎ ግዜ ዘይትረኽቦ። ስለዚ ኣብ ፔይፓል ክትሓቱ ትኽእሉ ኢኹም፣ ወይ ድማ ኣብ ናይ ናትኩም ዓዲ ክስታይ ትገብሩ፣ ሪሰርች ትገብሩ። እንታይ እዩ ዝብለኩም? እዚ ናይ ጀርመን እዩ። ናይ ጀርመን ጥራይ ክርእየኩም ዝኽእል፣ ናይ ኩሉ ዓዲ ከዓ ክፈልጦ ኣይክእልን እየ ኣነ። Invite friends ኢልካ ከማን ክትደሊ ትኽእል ኢኻ። Invite friends፣ ንመሓዙተይ ክዕድም ፔይፓል እንድሕር ኢልካ ኣብ ጉግል ከማን ክረኽብዎ ይኽእሉ እዮም። እዚ ከዓ ማክሲሙም 10 ዕሩኽትኻ ኢኻ ክትዕድም ትኽእል ኣብ ዓመት፣ ካብኡ ንላዕሊ ኣይከውን እዩ። ዓመት ዓመት ግን ክትደጋግሞ ትኽእል ኢኻ። ሕጂ ንኣብነት 2024 ኣለና፣ ክሳብ መወዳእታ ዲሴምበር 10 ክትዕድም ትኽእል ኢኻ። ካብ ዝመጽእ ዘሎ ዓመት ከዓ 10፣ ስለዚ ዓመት ዓመት 100 ቅርሺ ብነጻ ክትረክብ ትኽእል ኢኻ ማለት እዩ። እዚ ከዓ ሕጂ ንኣብነት ኣብዚ ኢሜይል ኣትየ ኣለኹ፣ ፕራይቨት ኣካውንት ከዓ ክኸውን ኣለዎ፣ ቢኮዝ ኣብ ፔይፓል ቢዝነስ ኣካውንት ኣሎ፣ ፕራይቨት ኣካውንት ኣሎ። ፕራይቨት ኣካውንት ክኸውን ኣለዎ። ሶ ሕጂ ኣብ ናተይ ኣትየ ኣለኹ፣ መታን ከርእየኩም ጥራይ ኢለ እያ። ሕጂ እዚኣ መሽ ትረኽብዋ፣ ኣብዚ ተጻሒፉ ኣሎ መሊሱ፣ ክሳብ 31 ዲሴምበር 2024። ኣብ ከምዚ ዝበልኩኹም ከዓ ኣብ ውሽጢ ወርሒ ክጥቀመሉ ኣሎ 5 ኦይሮ፣ ኣብ ውሽጢ 30 መዓልቲ ክትብሎ ትኽእል ኢኻ። እቲ ሰብ ከዓ ናይ ብሓቂ ክጥቀመሉ ኣለዎ። ኣብዚ ከዓ ክብለኩም ዝደሊ፣ ኣብዚ ቀረባ ግዜ ሕጂ ፔይፓል እቲ ሕጊ ናቶም ቀይሮሞ ኣለዉ። ብዙሕ ሰብ ፔይፓል ይኸፍት ምሽ፣ ግን ጭራሽ ኣይጥቀመሉን እዩ። ስለዚ እንታይ ገይሮም ኣለዉ? 12 ወርሒ እንድሕር ጭራሽ ዘይተጠቐምካላ እቲኣ ናይ ናትካ ፔይፓል፣ 10 ቅርሺ ካብ ናትካ ኣካውንት ክወስዱ ይኽእሉ እዮም። ስለዚ እንድሕር ዘየድልየኩም ኮይኑ ፔይፓል ዘይምኽፋት ይሕሸኩም። ብርከ ስኑ 10 ቅርሺ ናይ ምህላውኩም ፔይፓል ጥራይ ከማን ክትከፍሉ ኣለኩም። እንድሕር ናይ ብሓቂ የድልየኩም ኮይኑ ጥራይ ኢኹም ክትከፍቱ ዘለኩም። ንሰብ ክትብልዎ ከለኹም ከዓ በጃኹም እዚኣ ኩሉ ግዜ ኣርድእዎ። ብርከ ወላ ሓደ ትርጉም የብሉን። 10 ቅርሺ እንድሕር ሂቦሞ ሓደ ግዜ ተጠቒሙሉ ድሕሪኡ ግን ዘይጥቀመሉ ኮይኑ 12 ወርሒ፣ እሳቶም ከዓኒ 10 ቅርሺ ካብቲ ናቱ ኣካውንት ክስሕቡ ይፍቀደሎም እዩ። ኣብዚ ቀረባ ግዜ እዚኦም ቀይሮሞ። እዚ ከዓ እቲ ምኽንያት እንታይ እዩ? ብዙሕ ሰብ ሱቕ ሳክት ይኸፍት ፔይፓል ብዝተፈላለየ ኢሜይል፣ ኣይጥቀመሉን ግን ንዕኦም ከዓኒ ኣየዋፅኦምን እዩ ማለት እዩ። ብዙሕ ሰብ እንድሕር ከፊቱ፣ እንድሕር ዘይጥቀመሉ ኮይኑስኒ፣ እንድሕር ተጠቒምካሉ ጥራይ እዩ እቶት ዘለዎም። እስኻ ፔይፓል ክትጥቀም ከለኻ ብነፃ እዩ። ከም ኮንሱመር፣ ከም ሓደ ነገር እንድሕር ገዚእኻ፣ ካብ ናተይ ሾፕ እንድሕር ገለ ገዚእኻ ንዓኻ ብነፃ እዩ። ኣነ ግን ክስታይ ዝኸፍሎ ኣለኒ። እዚ ኮሚሽን፣ እዚ ከዓ ከባቢ 3% እዩ። 2.9 ኢላትኒ ነይራ ትማሊ። ፔይፓል ደዊለሎም ነይረ። እዚ ግን ካብ ዓዲ ናብ ዓዲ ከዓ ይቀያየር እዩ። ኣበይ ዓዲ ኮንካ ኢኻ፣ ኣበይ ዓዲኻ ትቕመጥ፣ and ያ፣ መቸም ፍልልያት ኣለዎ ብሓፂሩ። ሊስት ኣለዎም ግን ኣብ ክስታይ፣ ኣብ ኢንተርኔት ሊስታ ክትረክብ ትኽእል ኢኻ፣ ወይ ስደዱለይ ከማን ክትብሎም ትኽእል ኢኻ። ናትካ ኢንተርኔት ሾፕ እንድሕር ኣለካ፣ ያ፣ ቀሊል ገንዘብ ኣይኮነን፣ ዳርጋ 3% ክወስዱ ከለዉ። ስለዚ ብሕልፊ ኖርማል ሾፕ እንድሕር ኣለካ፣ እንድሕር ናይ ብሓቂ ዓቢ ኮንካ ከማን ጎደሎ ክወስዱ ይኽእሉ እዮም። ግን ክንደይ ኣሽሓት ክትገብር ኣለካ ብዓመት፣ ኣብኡ ከማን ፍልልይ ኣሎ። ብድብድቡ ግን ብነፃ ከም ዘይኮነ ጥራይ ክነግረኩም ዝደሊ። ነቲ ዝጥቀመሉ ብነፃ እዩ እስኻ ትገዝእ እንድሕር ኮንካ፣ እቲ ዝሸይጥ ዘሎ ግን ንዕኦም፣ ያ፣ ኮሚሽን ክኸፍሎም ኣለዎ። ብነፃ ዝበሃል የለን ማለት እዩ። እዚ ከዓኒ ከምዚ ዝብለኩም ዘለኹ ከዓ፣ እስኻ ከዓኒ እንድሕር ሳክት ከፊትካ ዘይትጥቀመሉ ኮንካ ከማን 10 ኦይሮ ኣብ ዓመት ክትከፍል ኣለካ። ስለዚ ካልእ ከዓኒ እንታይ እዩ፣ ከምዚ ዝበልኩኹም ካብ ዓዲ ናብ ዓዲ እቲ ሕጎም ይፈላለየ እንድዩ። ግን ኣብ ኣሜሪካ ንኣብነት ከማን እንድሕር፣ ያ፣ ሶሻል ሚድያ ገለ ኣለካ፣ ንብዙሓት ሰባት ከምኡ ከምዚ ያ፣ ኦፈር ክትገብር ከም ትኽእል ማለት ስኒ እዚኣ እሱ ኣብኦም ከማን 10 ኦይሮ እዩ ከምቲ ዝረኣኽዎ ኣብ ኣሜሪካ እንድሕር ኮንካ። ግን ኣብቲ ናትካ ሶሻል ሚድያ ክትልጥፎ ይፍቀደልካ እዩ። ንብዙሓት ሰባት ከዓ ክትሓቶም ትኽእል ኢኻ። ንዕሩኽትኻ ጥራይ ኣይኮነን፣ ንመሓዙትካ ጥራይ ኣይኮነን። ኣብ በዓል ጀርመን ግን ኣብዚ እዋን እዚ ንዕሩኽትኻ ጥራይ እዩ። ስለዚ እዚኣ ከምዚኣ ሊንክ እንድሕር ፈጢርኩም ኣብቲ ሶሻል ሚድያ ናትካ ክትገብሮ ኣይፍቀደልካን እዩ ዝብል እቲ ሕጊ። ብዋትስኣፕ፣ ብSMS ወይ ኢሜይል ንመሓዙትካ ግን ክትሰድድ ትኽእል ኢኻ። ብዝኾነ መገዲ፣ ብፕራይቬት መገዲ እቲኣ ሊንክ ትሰደሉ። ሕጂ ግን እሞ እዚኦም 10 ስኒ ቀልጢፈ ክረኽቦም መታን ኣብቲ ናተይ ፌስቡክ ክልጥፎ እየ እንድሕር ኢልካ ኣይፍቀደልካን እዩ። ከምኡ እዩ ዝብል እቲ ሕጊ። ፐርከ ዝኾነ ትካል ከዓ ነናቱ ሕጊ ኣለዎ። መዓስ እዩ ዝኸፍለካ፣ መዓስ እዩ ዘይኸፍለካ። ካልኣይቲ ሕጊ ከዓኒ ፕራይቬት ኣካውንት ክኸውን ኣለዎ፣ ቢዝነስ ኣካውንት ክኸውን ኣይፍቀደሉን እዩ። ሶ ካልእ ከዓኒ እንታይ እዩ፣ እቲ ሰብ ምስ እቲኣ ሊንክ ምስ ተዋሃባ፣ እቲ ፔይፓል ምስ ከፈተ ከዓኒ፣ ሽዑኡ ኩሉ ቨሪፋይ ምስ ገበረ፣ ሽሙ፣ ኣድራሽኡ ክገለመ ኩሉ ኣብኡ ይሓትዎ እንድዮም። ደሓን እሱ ክሕብረኩም እዩ ባዕሉ። ሽዑኡ ሓንሳ ሓንሳ ኣሎ ግዜ፣ ቀጣ ክትጥቀመሉ ኣይትኽእልን ኢኻ፣ ቀልጢፍካ ክትጥቀመሉ ኣይትኽእልን ኢኻ። እንታይ እዮም ዝገብሩ? ድሕሪ ውሱን መዓልቲ ኢኻ ክትጥቀመሉ ዝፍቀደልካ፣ መታን እቲ ኣካውንት ናትካ ክርእይዎ፣ ኣለዎ ድዩ ገንዘብ ናትካ ኣካውንት። ፐርከ ኩሉ ግዜ ፔይፓል ንዓኻ ገለ ነገር ክትከፍለልካ ከለዋ ውሕስና እያ ትህቦ ዘላ ነቲ ዱካን። ተረዲእኩምኒ? እስኻ እንድሕር ክትከፍል ዘይከኣልካ፣ ፔይፓል ግን ናይ ግድን ክትከፍሎ ኣለዋ። ፔይፓል ከዓ እቲ ገንዘብ ካባኻ እያ ትወስዶ። ስለዚ ትሪኣንግል ኮንትራት እዩ ዘለካ። እቲ በዓልቲ ዱካን ኮንትራት ምስ ፔይፓል ኣለዎ። እስኻ ከዓ ምስ ፔይፓል ኮንትራት ኣለካ፣ ምስቲ በዓልቲ ዱካን ከዓ ናይቲ ቁሑት ኮንትራት ኣለካ። ስለዚ ኩላትኩም ከም ሰንሰለት ተኣሲርኩም ኢኹም። እቲ ገንዘብ ውሕስና ምህላዎ ግን ፔይፓል ኣብ መንጎኹም ስለ ዘላ እያ። እስኻ ከማን እኹል ገንዘብ እንድሕር ዘይብልካ፣ እሳቶም እዮም ውሕስና ዝህብዎ ነቲ ዱካን። ስለዚ ፔይፓል ግን መታን ብዙሕ ከይትኸስር እንታይ እያ ትገብር? ነቲ ናትካ ኣካውንት ትፍትሾ፣ ኣለዎ ድዩ ገንዘብ የብሉን ድዩ? ኣብኡ እቲ ክትከፍቶ ከለኻ ኦኬ ትብሎም ኣሎ። ኣብኡ ኣብቲ ሬጅስትሬሽን ክትገብር ከለኻ ተፍቅደሎም ኢኻ፣ ናብ ናትካ ኮንቶ ክርእዩ ከም ዝፍቀደሎም ን3 ወርሒ መታን ክላለዩኻ። እንድሕር ዘየፍቀድካሎም እሳ ከዓኒ ክብድ ዝበለ እዩ። ማለትስኒ እስኻ ገንዘብ ክትገብር ኣለካ ኣብቲ ናትካ ኣካውንት ቅድም። ካብቲ ናትካ ንኣብነት ሽፓርካሰ ወይ ዶይቸ ባንክ ኣለኻ፣ ባርክሌ ባንክ ኣለኻ ንኣብነት፣ ናትካ ኣካውንት ካብ ባርክሌ ባንክ፣ ዶይቸ ባንክ ወይ ሽፓርካሰ ናብ ናትካ ፔፓል ኣካውንት፣ ፔፓል ኣካውንት ከዓ ንበይኑ ኢባን ኣለዋ ማለት እዩ። ናትካ ኣብቲ ውሽጢ ኣቲኻ ክትረኽባ ትኽእል ኢኻ። ናብኣ ገንዘብ ክትሰድድ ኣለካ ቅድም። ኣብ ገሊኡ ሰብ ግን ከምዚ ዝበልኩኹም የኽፍልኹም እዮም ማለትስኒ ብዘይ ፀገም ካብ መጀመርያ የፍቅዱልኩም እዮም። እዚ ግን እሳቶም እዮም ዝውስንዎ። ኩሉ ግዜ ኮንትሮል፣ ያ፣ እቲ ሲስተም ኮንትሮል ዝገብርሉ ኣገባብ ኣለዎም ናይ ናቶም ውሽጢ። መዓስ እዮም ልክዕ ዘፍቅዱልካ፣ መዓስ እዮም ዘየፍቅዱልካ፣ ኣብዚ ከማን ብድብድቡ ጥራይ ክብለኩም ዝኽእል። እንድሕር እምነት ኣለዎም ኣባኻ ማለት እዩ ብሓፂሩ። ፐርከ ክላለዩኻ ኣለዎም ቅድም ናይ ብሓቂ እኹል ገንዘብ ኣለካ ድዩ ወይ ዕዳ ከይትሓድገሎም ስለ ዝስከፉ ማለት እዩ። ሶ እዚአን ከማን ኣገደስቲ ይብለን። ፐርከ ብዙሕ ሰብ ምስ ከፈቶ ይኣብዮ ምሽ፣ እቲ ምኽንያት ግን ኣይርድኦን። ሕጂ እቲ ኣቐላል ክትገብራ ትኽእል እንታይ እያ? ኣብ ክንዲ ሱቕ ኢልካ ትፅበ፣ ሽዑ ኣይ መሓዛኻ እቲ 10 ኦሮ ይረክብ፣ ኣይ ንስኻ ትረክብ፣ እቲ ፔይፖል ከዓ ኣይትጥቀመሉን። ግን ከፊትካዮ፣ ድሓር ከዓ 10 ኦሮ ንዓኻ ዝቐፅዑኻ ድሕሪ 12 ወርሒ ከምዚኣ ዝብለካ ዘለኹ ካብቲ ናትካ ኖርማል ባንክ ኣካውንት ናብ ናይ ፔይፓል ክትከፍል ፈትን ኢኻ እቲ ገንዘብ ዘድልየካ። ሽዑ ሰለስተ ኣርባዕተ ግዜ ምስ ከፈልካ በቲ ኣብ ፔይፓል ከምኡ ኣይሓትኻን እዮም። ማለት ስኒ ሰለስተ ኣርባዕተ ግዜ ምስ ረኣዩኻ፣ ኦ፣ እዚ ሰብ ስኒ ይእመን እዩ፣ እቲ ዝኽፈል ይኸፍሎ እዩ፣ እኹል ገንዘብ ኣለዎ እንድሕር ተኣማሚኖም ከም ድላይካ ትጥቀመላ ማለት እዩ እቲ ኣብ ፔይፓል። Und ካልእ ከዓኒ እዚ ከምዚ ገንዘብ ክመጻካ ከሎ ኩሉ ግዜ 100 ቅርሺ ሕጂ ብዙሕ ኣይኮነን። ንኣብነት 110 ምባል ከዓ እቲ ሰብ እስኻ ትእትዎ ከማን ክሳብ 110 ብርከ ነቲ ሰብ ትእትዎ ከማን 10 ቅርሺ መቑሽሽ ይህብዎ እዮም። እቲ ሰብ ትእትዎ ከዓ 10 ሰባት ክእትው ይኽእል እዩ። ኣሎራ ንዕኡ 110 እዩ ዝኾነሉ። ናትካ ከዓ ድሮ ፔይፓል እንድሕር ኣለካ 100 ቅርሺ እዩ ዝኾነልካ ብዓመት። እዚ ከዓ ዓመት ዓመት ክትገብሮ ትኽእል ኢኻ ከምቲ ሕጂ ዝበልክዎ። እዚ ሕጂ ብናይ መንግስቲ ዓይኒ እንድሕር ርኢና ከም እቶት ድዩ ዝሕሰብ? ያ፣ እቶት እዩ ንዓኻ፣ ግን ውሑድ እዩ። ውሑድ ካብ ዝኾነ ከዓኒ ናይ ግድን ኣይኮንካን ክስታይ ክትገብር ዘለካ ማለት ስኒ፣ ያ፣ ቀረፅ ገለ ክትከፍለሉ፣ ብርከ እስኻ ስኒ ከም ስራሕ ኣይኮንካን ትገብሮ ዘለኻ፣ ጃስት ስለ እስኻ እቲ ፕሮዳክት ትፈትዎ፣ ንኻልኦት ትነግር ኣለኻ። ከምኡ ክንብል ከለና ግን ብብዝሒ ከምዚ ኢታት ዝተፈላለየ እንድዮም ከምኡ ዘሎ። ናይ ፔይፓል ጥራይ ኣይኮነን ዘሎ፣ ኣብ ናይ ናትካ ባንክ ከምኡ፣ ንመሓዙትካ እንድሕር እቲኻ ኣብ ካልእ ፕሮዳክት ከዓ ከምኡ ብብዝሒ እንድሕር ኮይኑ ግን ናይ ግድን ኣብቲ ሽቶያ ኣክሊያውን ታክስ ዲክላሬሽን፣ እዚ ከዓኒ መወዳእታ ዓመት ትገብሮ ፀብፃብ ምስ መንግስቲ ናይ ቀረፅ ክተመልክቶ ኣለካ። ክተመልክቶ ኣለካ። እዚ ከዓ እንታይ ዝበሃል? ኣብ ዝኾነ ናይ ኢንተርኔት ዝኾነ ስራሕ ኣሎ ምሽ ዝተፈላለየ ወይ ህያብ ዝመጻካ ገለ ኣብ ውሽጢ ዓመት 410 ክሳብ 410 እንድሕር ተዋሂብካ ፀገም የብሉን። ካብኡ ንላዕሊ እንድሕር ኮይኑ ግን ኩሉ ክተመዝግቦ ኣለካ። ኣብዚ ግን ብድብድቡ ጥራይ እቲ ሕጊ ዝብለኩም፣ ፐርከ ዓመት ንዓመት ከዓ ክቕየር ይኽእል እዩ። ዝመጽእ ዘሎ ዓመት ጎደሎ ወይ ዝያዳ ክኸውን ይኽእል እዩ። ስለዚ ከምዚኢታት ካባይ ክትሰምዑ ከለኹም ኩሉ ግዜ ርግፀኛ ክትኮኑ መታን ወይ ኣብ ኢንተርኔት ፈትሽዋ ናይ 2024 ከመይ እዩ፣ ናይ 2025 ከመይ እዩ፣ በብዓመቱ ማለት እዩ። ክሳብ ክንደይ እዩ ዝፍቀደለይ በብሓደ ክትሓቱ ንዓመት ዓመት ዘይኮነ ከዓ ዝበለፀ ነቲኦም ሽቶያ ኣክሊያውን ትገብሮ ምስኦም ትረዳዳእ ማለት እዩ። ምስቲኦም ታክስ ዲክላሬሽን፣ እዚ ታክስ ኮንሳልተንሲ ይበሃል ብእንግሊዝ፣ ሽቶያ ቢሮ ኦዳ እዚኦም ሽቶያ ሂልፈሪንግ ምስ መን ኢኻ ትገብሮ ኣነ ክፈልጥ ኣይክእልን እየ። ንዕኦም ትሓቶም ብኣፕሊኬሽን ድሕር ጌርካ ከዓ ከምኡ። ግን ርግፀኛ እንድሕር ዘይኮንካ ኩሉ ግዜ ክተመዝግቦ ይሕሸካ ካብ ሱቕ ኢልካ ሪስክ ትኣቱ። እዚ ከዓ ብርክ እንድሕር ኣመዝጊብካዮ ትሕቲ እቲ ትኸፍለሉ ቀረፅ ኮይኑ ኣየኽፍሉኻን እዮም። ኣመዝጊብካዮ ኣለኻ። እዚ ትሕቲ እቲ ሕጊ፣ ኣብቲ ሕጊ ዝብል ቀረፅ ዝፍቀደልካ ስለ ዝኾነ ኣየኽፍሉኻን እዮም። ስለዚ ፀገም የብሉን ማለት እዩ። እቲ ገንዘብ ከዓኒ ኣብ ፔይፓል እንድሕር በፂሕኩም እባ ከዓ እቲ 10 ቅርሺ፣ 100 ቅርሺ ንበሎ እንድሕር በፂሕኩም ኣብኡ ሓዲግኩሞ ብእኡ ከዓኒ ናትኩም ዝኾነ ኣስቤዛ ድዩ ገለ ትኸፍልሉ ማለት እዩ። በቲ ኣብ ፔይፓል፣ ብርኪ ኣብ ክንዲ መሊስኩም ናብቲ ናትኩም ኣካውንት ትሰድዎ ገለ ኣብቲ ፔይፓል ኮፍ ክተብልዎ ትኽእሉ ኢኹም። ኣብ ዘድልየኩም ሽዑ ብኡ ትጥቀምሉ ማለት እዩ። And እቲኦም ትሕቲ መንግስቲ ዘለዉ ኸኒ ከመይ እዩ? እቲኦም ትሕቲ መንግስቲ ሓገዝ ዝወሃቡ ከዓኒ ብጠቕላላ እንታይ እዩ ዝበሃል? እቲ ሕጊ እየ ክነግረኩም እምበር እንታይ ከም ትገብሩ ናትኩም ጉዳይ እዩ። ብጠቕላላ ግን ዝኾነ ዝያዳ ገንዘብ ኣታዊ ከም ኣታዊ እንድዩ እዚ ኣታዊ ዝመጻካ፣ ክተመዝግቦ ኣለካ እዩ ዝብል። ኣብኡ ኸማን፣ ይብዛሕ ይውሓድ፣ ኣብኡ ኸማን ግን ትሕቲ መንግስቲ እንድሕር ኣለኻ ክሳብ ውሱን ገንዘብ እዚ ኸማን ዓመት ዓመት ክቀያየር ይኽእል እዩ። ኣብዚ እዋን እዚ 160 ገለን ድዩ 70 ገለን እዩ ዘሎ። ኣብዚ ግን ድሓን፣ ኣብኡ ንሕደጎ ከባቢ ትሕቲ 200 እዩ መቸም። ስለዚ ስለ ድሮ ውሑድ ዘለካ ካብ መንግስቲ ክትነብር ከለኻ፣ ቁሩብ ብልዕሊኡ እንድሕር ሰሪሕኻ ትሕቲ 200፣ ኣይቆርፁልካን እዮም፣ ኣይፅብፅብዎን እዮም ከማን እያ። ስለዚ፣ ግን ክተመዝግቦ ኣለካ። ምምዝጋብ ናይ ግድን እዩ። ባዕልኻ ወሲንካ ኦይ ውሑድ እዩ ደይ ንመንግስቲ ኣይነግሮምኒ ክትብል ከማን ልክዕ ኣይኮነን። ኣብቲ ዝመፅእ ዘሎ ወርሒ ወይ ብኢሜይል ጌርካ ክንዲ ዝባ ከዓ ካብ ፔይፓል መፂኒ ክንዲ እዚ ከምዚ ገይረ ክትብል ትኽእል ኢኻ ማለት እዩ። ብሓፂሩ እቲ ሕጊ ዝብል እየ ዝብለኩም ዘለኹ። ሶ፣ ስለዚ፣ ብጣዕሚ ቀሊል እዩ። ዓመት ዓመት እዚኣ 100 ክትረኽቦ ኩላትኩም ወይ 110፣ ብርኪ ብሕልፊ ኣብ ሓበሻና ከዓኒ ውሑዳት ሰባት እዩ ፔይፓል ዘለዎም። ኣብ ጀርመናውያን እኳ ፔይፓል ዘይብሉ ዳርጋ የለን። ስለዚ ንመሓዙትካ እንድሕር እዚኣ ሰዲድካሎም፣ "ዋ፣ እንታይ ደኣ እሞ እዚ ደኣ ኣለኒ እንዶ?" እዮም ዝብሉኻ። ካልኣይ ሳልሳይ ፔይፓል ከዓ የድልዮምን እዮም። ኣብ ሓበሻና ግን ውሑዳት ስለ ዝኾንና፣ ማለት ብዙሓት ገና ስለ ዘይብሎም፣ እንድሕር ክተረድኦም ግን ከ ኣለካ እንታይ እንታይ ከም ዝኾነ፣ ከምዚ ዝብለኩም ዘለኹ ከዓ እንድሕር ናይ ብሓቂ ዘይጥቅምዎ ኮይኖም፣ ይትረፎም ይብል ኣነ። ብርከ እንታይ ገበሩ 10 ቅርሺ ሽዑ ኣብ ዓመት ይኸፍሉ እንድሕር ዘይጥቀምሉ ኮይኖም፣ ግን ኣብ ኦንላይን ሾፒንግ ገለ እንድሕር ትገዝእ ኮይንካ፣ ወይ ትጥቀመሉ ኮይንካ ኣብ ኦንላይን ኣብ ዝኾነ፣ እዚ ንኣብነት ብቴሌፎን ናብ ዓዲ ክትድውል ከለኻ ከማን ዋይት ኮል ኣብኡ ከማን ትጥቀመሉ ኢኻ። ክትጥቀመሉ ትኽእል ኢኻ፣ ብፔይፓል ክትመልኦ ትኽእል ኢኻ፣ ክሬዲት ካርድ እንድሕር ዘይብልካ። ስለዚ ንኸምኡ ንብዙሕ ነገር ስኒ ፔይፓል፣ ጽቡቕ እዩ። ብሓፂሩ ነቲ ኮንሱመር፣ ነቲ፣ ያ፣ ኣብ ኦንላይን ክገዝእ ዝደሊ፣ ዝኾነ ክኸፍል ዝደሊ ማለት እዩ። Und እቲ ኣገዳሲ ነገር ግን ክተረድእዎም እንታይ እንታይ ከም ዝኾነ፣ ከምዚ ዝብለኩም ዘለኹ ድማ፣ ዋው፣ ኣነ እሞ ሕጂ ሱፐር ስማርት እየ እሞኒ፣ ደሓን ዝተፈላለየ ኣካውንት ክኸፍት እየ እሞ ፔይፓል፣ ሽዑኡ ኩሉ ግዜ 10 ኦይሮ ክረክብ እየ ከዓ ኣይትበል። ብርኪ ከምዚ ዝብለኩም ዘለኹ እንድሕር ዘይትጥቀመሉ ኮይንኩ ገሊኡ ፔይፓል 10 ቅርሺ ኣብ ዓመት ክትከፍሉ ኢኹም። እሱ ጥራይ ዘይኮነ ከዓኒ ፔይፓል ከምኡ ከማን ኣይትደሊን እያ። ንኣብነት፣ ኦኬ፣ ክልተ ፔይፓል እዩ ዘድልየኒ እሞ በቲ ሓንቲ ፔይፓል ከማን ከም ኣነ መሓዛይ ንመሓዛይ ዝሰደድክዎ ክገብር እየ እንድሕር ኢልካ፣ እዚ ከዓ ቀልጢፉ እዩ ዝርድኦም። ሓደ ሽም ስለ ዝኾነ ናብ ማለትኒ ባዕልኻ ንዓኻ እንድሕር እቲ 10 ቅርሺ፣ ክትረክብ ደሊኻ፣ ማለት 20 ቅርሺ ከዓኒ ብሓንሳብ ይርድኦም እዩ። ሓደ ሽም እንድሕር ኮይኑ፣ ይድምስስዎ እዮም። ይሰዱልካ እዮም ቅድም፣ ድሓር ግን ይድምስስዎ እዮም። እቲ ሲስተም የለልዮ እዩ፣ ኣይፍቀደልካን እዩ። ንዓኻ እንድሕር ኮይኑ፣ ከምኡ ክትገብር ማለት እዩ። ንዓኻ ስኒ ኣንቨያብም ክትገብር ኣይፍቀደልካን እዩ። ብርከ ከምዚ ክንሓስብ ከለና፣ ከምዚ ክንርኢ ከለና ከዓ ኩሉ ግዜ ሓደሽቲ ዓሚል እዮም ዝደልዩ እምበር፣ እቲኦም ናይ ቀደም ዓሚሎም ደልዮም ማለት ከዓ ኣይኮነን። ተረዲኹምኒ? ስለዚ ሓድሽ ሰብ ክኸውን ኣለዎ። መሓዛኻ ብፕራይቬት ኣካውንት ክትሰደሉ ኣለካ። ዋትስኣፕ ወይ SMS ኣብ ሶሻል ሚድያ ክትልጥፎ ይፍቀደልካን እዩ። እዚአን ሕጊ ኩላተን እንድሕር ኣኽቢርካየን ከዓ ኣብ ውሽጢ 30 መዓልቲ ከዓ ክጥቀመሉ ኣለዎ። 5 ኦይሮ ብውሕዱ ክኸፍል ኣለዎ ኣብ ውሽጢ 30 መዓልቲ። እዚአን ኩለን ምስ ኣማላእኹም 10 ቅርሺ፣ 10 ቅርሺ ክትወሃቡ ኢኹም። ያ፣ ኣይ ሆፕ ክጠቕመኩም ተስፋ ይገብር። ካባኹም ሕጂ ኣነ ክፈልጥ ዝደሊ እንታይ እዩ፣ ቅድሚ ሕጂ ትፈልጥዎ ዶ ነርኩም? እዚ ተጠቒምኩምሉ ዶ ትፈልጡ? እንድሕር ዘይተጠቐምኩምሉ ከዓ ዘይትፈልጥዎ ነርኩም ጠቒምኩም ዶ? እዚኢታት ከዓ ስለምንታይ ዘርእየኩም ኣሕዋተይ? ንኣብነት እዚ ናተይ ሜምበርሺፕ ገንዘብ ትኸፍለሉ ኢኻ። ኣልሜኖ እስኻ ኸማን ብኸምዚ እንድሕር ገንዘብካ መሊስካ ነቲ ቀጻሊ ወርሓዊ ትኸፍሎ ክኾነካ ክእል ወይ ንኻልእ ጉዳያትካ ክኾነካ ክእል። ምፍላጥ ከዓ ጽቡቕ እዩ። ኣብ ብዙሕ ፕሮዳክት ከምዚኢታት ኣሎ፣ ክትፍትሽ ትኽእል ኢኻ። ኣብ ዝኾነ ፕሮዳክት ከምኡታት ኣሎ ድዩ የለን። እዚ ከዓ ኣፊሊየት ማርኬቲንግ ይበሃል። እዚኣ ቪድዮ እዚኣ ሕጂ ኣብ ናይ ደቂ ጀርመን ክልጥፋ እየ። ኣብቲ ናይ ሜምበርሺፕ ናይ ቢዝነስ ከማን ግን ክልጥፋ እየ። ገሊኡ ቪድዮታት ኣብ ክልቲኡ ክልጥፉ እየ። መታ ነቲ ሰብ ከዓ ምናልባት ገሊኡ ናይ ቢዝነስ ጥራይ ሜምበርሺፕ ኣለዎ፣ ገሊኡ ሰብ ከዓ ናይ ክልቲኡ ኣለዎ፣ ወይ ናይ ጀርመን ጥራይ፣ ናይ ጀርመን ኣርእስትታት ጥራይ ኣለዎ። ስለዚ እዚኣ ኣርእስቲ እዚኣ ናይ ጀርመን ኣርእስቲ ጥራይ ኣይኮነትን፣ ግን ኣነ በቲ ናይ ጀርመን ኣገባብ እየ ክረዳኣኩም ዝኽእል። ብርኪ ካብ ዓዲ ናብ ዓዲ ነናቶም ሕጊ ስለ ዘለዎም። And ንኣብነት ኣብ ጀርመን ሕጂ ንዓይ ምሽ ሶሻል ሜድያ ኣለኒ፣ ዩቲዩብ ኣለኒ። እዚ ሊንክ ግን ክህቡኒ ደለዩን ወይ ንዓይ ጥራይ ዘይኮነስ ንዝኾነ ጀርመናዊ ኸማን ኣብ ጀርመን ትነብር እንድሕር ኮንካ ኣብቲ ሶሻል ሜድያ ክትገብሮ ኣይፍቀድን እዩ። እዚ ግን ናይ እዚኦም ፔፓል ጀርመን እዩ ከምኡ ሕጊ እምበር ኣብ ዓል ኣሜሪካ እንድሕር ዩቲዩብ ኣለካ፣ እዚ ኸማን ንበይኑ ኣገባብ ኣሎ። ከመይ ጌርካ ኢኻ ኣፕሊኬሽን ትገብር ገለ ቁሩብ ኮምፕሊኬትድ እዩ። እሱ ግን ፈቲሸዮ ኣለኹ ኩሉ ኣብ ኣሜሪካ ሕጂ፣ ናቱ ኣገባብ ኣሎ። ሽዑ ግን ይህቡኻ እዮም፣ ባዕሎም እዮም ግን ዝመርፁኻ። ማለት ንዝኾነ ሰብ ከዓ ይህብዎን እዮም፣ ዩቲዩብ ዘለዎ ወይ ቲክቶክ ዘለዎ፣ ብዝተፈላለየ ፓራሜታ ይመርፁኻ እዮም። ኡንዳን እቲ ኣሊንክ ይሰዱልካ። እቲ ኣሊንክ ከዓኒ ንኩሉ ሰብ እያ ግን ማለት ንኩላቶም ፎሎዋ ክትጥቀመላ ትኽእል ኢኻ። ንመሓዙትካ ጥራይ ኣይኮነን፣ ክሳብ 10 ሰባት ጥራይ ከዓ ኣይኮነን። ስለዚ ኣነ እንታይ ምስ በልኩ፣ እስኻትኩም ንዕርኽትኩም እሞ እዚ ስደድሎም ወይ ሕተቱ መን መን እዩ ዘድልዮ። ኣነ ኸማን ኣብ ዩቲዩብ ቪድዮ ክሰርሕ እየ። ፔፓል ብጠቕላላ እንታይ ከም ዝኾነ ብዙሓት ሰባት ካባና ኣይፈልጥዎን እዮም መስለኒ። ብዙሕ ግዜ ሕቶ መፂኒ ኣሎ። ኤንዳን ኣብኡ ኸማን ሰባት ንረክብ ንኸውን። እስኻትኩም ሽዑኡ ንዕኦም ክትህብዎም ትኽእሉ ማለት እዩ፣ ነቲኦም ሓደሽቲ። And I hope ከዓኒ ከምኡ ጌርና ዝኾነ ኣታዊ ይዕበይ ይንኣስ፣ ናይ ሻሂና ክንረክብ ክንክእል። ብዙሕ ገንዘብ ኣይኮነን 100 ቅርሺ፣ ግን ኣነ እንታይ እየ ዝሓስብ ኩሉ ግዜ፣ እዚኣ 100 ቅርሺ ኣብ 10 ሰባት እንድሕር ኣርቢሕናያ ጥራይ ሽሕን ቅርሺ ትኸውን ኣላ። ኣብ 10 ሰባት ጥራይ ከ ኣይኮንና ነርብሖ እንድሕር ሓሲብኩምሉ፣ ንመሓዛኻን ንዓኻን ስለ ዝኾነ ብክልተ ግዜ እንድሕር ኣርቢሕናያ ካብዚኦም 20 ሰባት ትኸውን ኣላ ማለት እዩ። 2000 ትኸውን ኣላ ማለት እዩ። በርከስኻን መሓዛኻን ስለ ትውሃብ ኣሎራ ነቲ ሕብረተሰብ ብ2000 የህብቲምናዮ ኣለና ማለት እዩ። ናይ 100 ቅርሺ ጉዳይ ኣይኮነን። ናይ ብብዝሒ እንድሕር ርኢኻዮ ስኒ፣ ነብሲ ወከፍ ከምኡ እንድሕር ገይሩ ያ ቅልጢፍ እዩ እቲ ገንዘብ ላዕሊ ዝኸይድ ማለት እዩ። ኣብ 10 ሰብ ጥራይ፣ 10 ሰብ ካብዚኣ ሜምበርሺፕ ናተይ እንድሕር ንኻልኦት ሂቦም 2000 እቲ ሕብረተሰብ ይኸስብ ኣሎ ማለት እዩ። ኣንኳይ 100 ቅርሺ። ስለዚ ከምኡ ስለ ዝሪኦ ከዓኒ እቲ ሰብና ከምዚኢታት ክጥቀም መታን፣ ከምዚኢታት ከምፃልኩም እየ። ከምዚኢታት ከምፅእ ከለኹ ክሪኦ እየ። መብዛሕትኡ ግዜ ኣብቲ ናይ ቢዝነስ ክላስ እየ ዝገብሮ እዚኢታት፣ ቢዝነስ ኤንድ ማርኬቲንግ። እዚ ፔፓል ግን ንኩላትና ኣገዳሲ ስለ ዝኾነ፣ ድማ ኣብ መዓልታዊ ህይወትካ ስለ ትጥቀመሉ ኣብ ክልቲኡ ክላስ ክገብር እየ፣ ክልጥፎ እየ። ኣብ ክልቲኡ ሜምበርሺፕ ክልጥፎ እየ። መታን እቲ ህዝብና ከዓ ቀልጢፉ ክፈልጦ ክጥቀመሉ and ያ ናብ ኩሉ ሰብ ከዓ ክበፅሕ፣ ብዙሓት ካባኹም ከዓኒ፣ ካብዚአን ሰለስተ ሜምበርሺፕ ሓሲበን ዘለኹ ሓደ ሜምበርሺፕ ጥራይ ክህልወኩም ይኽእል እዩ። ገሊኹም ከዓ ሰለስቲኡ ክህልወኩም ይኽእል እዩ። ገሊኹም ከዓኒ ያ ክልተ ክህልወኩም ይኽእል እዩ። ስለዚ ኣብዚአን ክልተ ክልጥፈን እየ። ኣብ ናይ ውልቃዊ ዕብየትን ጥዕናን እኳ ኣይመስለንን፣ ግን ክሪኦ እየ። ኣብኡ ኸማን ምናልባት ክልጥፎ እየ። በርከ እዚ ቤሲክ እዩ፣ ንኩላትና ዘድልየና ስለ ዝኾነ ንጥዕናን ውልቃዊ ዕቤትን ከኣ ኣላ እንዶ ሓንቲ ክላስ፣ ምናልባት ኣብኡ ከማን ክልጥፎ እየ። ስለዚ ከይገርመኩም እቲኦም ገሊኹም ኣብ ኩሉ ክላስ ዘለኹም እንታይ ደኣ እዚ ቪድዮስ ኣብ ኩሉ ሓደ ኮይኑ ገለ ከኣ ከይትብሉ፣ እዚኣ ከኣ መሊሰ ክነግረኩም ይደሊ። ሶ ኤኒወይ ኣብ መወዳእታ ኣብዚ ኣለኩም ማለት እዩ። እዚኣ ኮፒ ትብል፣ ኣብዚኣ ኮፒ እንድሕር ጌርኩም፣ እዚኣ ጌርኩም ኮፒ ትገብርዋ፣ ሽዑኡ ብኣኣ ጌርኩም እሳ ትሰድዋ፣ ወይ ድማ ኣብዚ ዋትስኣፕ፣ ሕጂ እኳ ኣብዚ ዋትስኣፕ የብለይን፣ ሶሪ ሶሪ፣ ያ ኣብዚ ዋትስኣፕ የብለይን፣ በርካ ኣይፓድ እየ ዘርእየኩም ዘለኹ። ዋትስኣፕ ስለ ዘይብለይ ኣይረኸበቶን። ዋትስኣፕ እንድሕር ኣቲኻ ግን እቲኣ ሽም ናብቲኣ ሽም ክትሰዳ ዝደለኻ ትጥውቓ፣ ሽዑኡ ብዋትስኣፕ ትሰድልካ፣ ወይ ሜሰንጀር፣ ሜሰንጀር ኣብዚኣ ኣይፓድ የብለይን ከማን፣ ከምኡ ኢሜይል ከኣ ከምኡ ማለት እዩ። እቲ ቀጥታ ናብቲ መሓዛኻ ወይ ዓርክኻ ወይ ሓውኻ ሓፍትኻ ትሰዶ ማለት እዩ። እዚአን እየን እተን ኣገደስቲ። ብዛዕባ ፔይፓል ብሕጂ ከማን ዝያዳ ቪድዮታት ከምጽእ እየ። በርከ ብዙሕ ኣሎ፣ ያ እቲ ሴኩሪቲ ድዩ እንታይ እንታይ ክትገብር ኣለካ፣ ያ እዚኢታት ግን ንበይኑ ከምጽኦ እየ። ሕጂ እዚኣ ግን ንገሩኒ ኢኹም፣ ጠቒማትኩም ዶ ኣይጠቐመትኩምን? እዚ ኣገዳሲ እዩ ንዓይ። ዝኾነ ቪድዮ ክሰርሕ ከለኹ መታን ከምዚኢታት ከኣ ትደልዩ ዲኹም? ከመይ ረኺብኩሞ? ሓደ ጠቒሙኩም ድዩ ኣይተጠቐመኩምን? ኣብ መጻኢ ከኣ ከምዚ ትደልዩ ዲኹም ኣይትደልዩን? እቲኦም ትፈልጥዎ ነርኩም ዶ ኣይትፈልጥዎ ነርኩም? ከኣ እዚኣ ሕቶታት መልሱለይ፣ ኣብ ኮመንት ሕደጉለይ። Thank you። ሕቶታት ናይ ፔይፓል ዝኾነ ዘለኩም ከኣ ሕተቱኒ፣ ክምልሶ እንድሕር ክኢለ ክምልሶ እየ። የቐንየለይ፣ ሰሰናዩ ትምነየልኩም።